كابز مدبرو سترينا عزو سلامتنا يبصحكم كمي تمسيو ز خبركم تعزبتنا نرومي مشات شومون تمغابي استرالو زيناتات وشط هاجر نوصان حيزنا لكم قريبنا لنا كساب فصامن مكتتالكم بخبر زعدم شمس قلنا فلما قندنت بتاتهم أهجروا مع تدق أنستيا أبس مرات خبيرة أبلو كنتاتن لا يمس أمدبات ذات كورة سمينارات يغطلالو أب لن أزبا فورا حدث مدبرت عنا تخافيتا من قستيت ألي حمام كورونا نمكتان ملا سميناو كفال هاجروا أبتحتو الشوباتيوا نلعلو السبت أن من قست أفغانستان علامات قبر متقعت تخايدون أب مونغو سراو ديمقراطية ريبابليك كونغون عطوات وقناتن قجت تولعون أرستا زينا تكتاتلو تصنيحكم زرزراتو يسعب شومن تمغابيت أهجراو مع تدق أنستيون ملأت أجزوت أمتنا نغرميت بزبل تيما بدرجة زوا مأكل أبس مراه بخبز بلا معرقة تخيبرام أبتي أبك أتري إكسبوس تخيدس نسرعات حلافيتها مار زوا مأكل ويزورا ألم بلاي بزسمع تغل أبزي تأتي زولو حدش ناي تاريخ معرف نتي بينا ويحك آلسيس تخصكوسا معرنت كلتيو تقطعات زرقاقز بلوس متكلاتن كبرتاتن عاكيبنا نابز برقن مبصحنا كنحدث الزخاخرام إرترا أبحثوا دك أنستيو زمزجبتو عوض إن أدوكان تخونس ترفن مملا بقدابنت بقعد دك أنستيو كم نمبالن تتك امتنايتهم ترايحهم زلو ورحب عدلاتن كخونن مسرح كم زاد اللي زحبرت ويزورا ألم باهجنا نبسط أنا معركة كونه إذا باهجزي بلك عد تسمر من بقعة ملا حبرة السب معباي تراي كم زخونه أسميرات اللوم حطوا دك أنستيو حطوا هلاوة دحنة من النتن هاجري زبالة أكايد سلام محدار زوا ماكل أتوزر إتول دبرهان بوجنو قال هزبي إرترا بفلاي كأناي هزبا وجنبار مثلا معرنتن بجبري أب مرققات أنا عالم بلوس أبنت مخانو بمجلس لومون كم تمالي صنعتنا أبرقنا ودابنا أحيلنا أبل معتاو مدوات أبرتعنا كنسرح تلابيهم أبزو مأكل بمقنعات شومون تمجابيت أجراو مع تدق أنستيو كابك للتمجابيت جميرو سميناراتن كالوت مستنداتن ككير مصنحي فلات شومون تمجابيت أجراو مع تدق أنستيو بدرجة علم نمبل 200 تشعاتن أبي إرترا دما نمبل 4 حدن جزيه تخبر اللام بش حمشت مجابيس تجمرة أبلو كنتات هاجرنان معبالتات كبابينان كمون أبعدلات بدوهات المدوات سراح تشعن إسران كن إنزتك وراء وانا وسيمينارات لعلوة حلف تهزبا وجنبار ديمقراطية فتحن تمالين كرم تمالين مالت بشدشن شوعات المجابيت أبكة تماتات كرن من دفران عسبن كتيلون يروم وكيلات إيرينا يوسف إدريس في المنتكابون أحمد داني محمد نزدالو وتحستو جرمسكال جرزجير بملكة سبصاب كرويوم صحفي هزباو جنبار ديمقراطية فتحن أتو الأمين محمد سعيد أبكرن وكيل هجراو دحنت بريغادر جنرال أبرها كاسا أمن دفرا حلافي بوليتيكا وقدايات هزباو جنبار ديمقراطية فتحن أتو يمانا قبر أبدما أب عسب نلعلوت حلفت تكالات منقستن جنبارن أززت سراويتن أبزكا يدو سمينارات أبز حلفة أستات حدا زبن زتحلف بدهوتاتن استقسمو تمكروتاتن بزرزر دحر مقراب نقحات ودابة حذنت سنيت تبقصون معباي أبركتون اتم كند مسرة هاجرا وحيل الناس لزخونو كأسالي مخصقاسو من محيالو من وسان مخانو أسميرو ملو سلامنان سنيتنان كمهوب وسيدنا نمخصقاسو عشيش كنبلو أي قبان زبالتهم أكاية سمينار كأسالي كنابيو معريو دما تحت هاجراويات حساسباتات بقصالي كنمكتو كم زقباء دحر مبراه كند صقاتات هاجرنا سباوي عقمنا كم زخونه الصقازي ذروتنتن دخاماتن كوانتلو بمنصر كالوت بمزمادن مزلنا بدهوتاتن مدباتن كرن كلوغن بلچانا حيال كم زخونه ابريهام نتحت قرصي مفراين افراينتن بزملكت ابزهبو سفيح مبره دما ممحياش تحت قرصن قربن اغلغلوت ماي اب كتمان قطرن اورا دما ابتي محدق زبل كبابيتات اتزقبو قدامنا توهيبو حيال مربراب كقبرلو مخانو سئنت ستتصري ماي صنحن عدتات بقوع قرب كرخبا درجة بدرجة يتكبر كم زلو
ቀረብ ማይ ኣስመራን ካልኦት ከተማታትን ንምምሕያሽ ዝተጀመረ ከቢድን ብዙሕ ወጻኢታት ዝሓትትን መደብ ድማ ተጠናኺሩ ክቕጽል ምዃኑ ገሊጻ ኣብ ቀረብ ሰዓት እውን በብቁሩብ ናብ ዘተኣማምን ደረጃ ንምብጻሕ ተሓንጺጹ ብዘሎ ውጥን ኣብ ኣስመራ ዓሰብን ባጽዕን ተወሳኺ 60 ሜጋዋት ፀሓያዊ ሰዓት ንምትካል ዘድሊ ምቅራብ ተጀሚሩ ከም ዘሎ ቀረብ ሰዓትን መብራህትን ንምዕባይ ድማ ዓበይትን ንኣሽቱን ጀነሬተራት ክትከላ ምዃነን ድሕሪ ምብራህ ንመንበሪ ኣባይቲ ብዝምልከት 2020 ናይ መበጋገሲ ዓመት ኮይና ከይተወደአ ዝጸንሐ ኣባይቲ ክዛዘም ሓደሽቲ ምስራሕ ድማ ክጅመር ምዃኑ ሓቢሮም ውሽጣውን ግዳማውን ብድሆታት ከም ዘለዉ ዝጠቐሰቶም ሰብ መዚ ኩነታት መነባብሮ ዘበግሶ ጉዳያት እኳ እንተሎ እቲ ዝዓበየ ግዝያዊ ውሽጣዊ ብድሆ ግና ኣብ መንጎ ክውንነትናን ልዑል ትጽቢትን ዘሎ ጋግ ምዃኑ ብምጥቃስ ካብዚ ዘለናዮ ደረጃ ናብቲ ሃንቀው እንብሎ ክንበጽሕ ግዜን ከቢድ ስራሕን ዓቕምን ከም ዝሓትት ኣገንዚቦም ኣብ መወዳእታ ተሳተፍቲ ብመንግስቲ ዝጅመሩ እሞ ኣብ ምዝዛም ዝዘናጎዩ ፕሮጀክታት ህንፃ ዳግመ ግምት ክግበረሎም ኣንጻር ሃገርን ሃገራዊ ረብሓን ብማሕበራዊ መራኸቢታት ዝንዛሕ ዘይጭቡጥ ሓበሬታ ግብረ መልሲ ዝህብ ብቑዕ ቴክኖሎጂ ዝዓጠቐ ኣካል ክቐውም ኣብ ምምዕባል ዓቕሚ መንእሰያት ፀቒጥካ ክስራሕ ብሰንኪ ሕፅረት መሳርሕታትን መሳለጥያታትን ዝተዓነቕፍ ዘሎ ስራሕ ኣብ እዋኑ ንምዝዛም ናይ ዕድጊ መስርሕ ምምሕያሽ ክግበረሉ ዋሕዚ ዘይሕጋዊ ስደት ንምግታእ ዝካየድ ጻዕሪ ክሕይል ኩነታት ተሃኒጾም ኣብ መዓላ ዘይወዓሉ ኣባይቲ ብግቡእ ክጽንዕን ነቲ ዘሎ ጸገም ኣብ ምፍታሕ እጃም ከም ዝህልዎም ክግበርን መስርሕ ፍቓድ እታው ምምሕያሻት ክግበረሉ ዝብልን ካልእን ሕቶታትን ርእይቶታትን ኣቕሪቦም ናብ ካልእ ዜና ምስ እንሰግር ኣብ ዞባ ጋሽ ባርካ ኣብ 2016 ምምሕዳራት ከባቢ ኣብ ዝጠርነፋ ልዕሊ 990 ዓድታት ኣርማዕነትን ቀጻልነትን ከም ዝመርሖ ከባቢያዊ ጽሬት ንምርግጋጽ ክትግበሩ ብዛዕባ ዝግብኦም መደባት ዝሰተየን ኣቐዲሞም ዝተሳለጡ ዕማማት ዝገምገመን ርክብ ብ4 መጋቢት ኣብ ባረንቱ ተኻይዱ ሓላፊ ጨንፈር ሚኒስትር ጥዕና ዶክተር ሓይሎም ኪዳነ ኣብ ዝሃቦ መግለጺ ከባቢያዊ ጽሬት እምነ ኩርናዕ ጥዕናዊ ንጥፈታት ስለ ዝኾነ ብደረጃ ዞባ ብዕቶብ ይስራሓሉ ከም ዘሎ ዛጊድ ድማ ጽቡቕ ገስጋስ ከም ዝተመዝገበ ኣብሪሆም ኣብቲ ጨንፈር ሓላፊ ኣሃዱ ከባቢያዊ ጽሬት አቶ ዓብዲ ያዕቆብ ወገኑ እቲ መደብ ከምቲ ዝተወጠኖ ስለ ዘይሰጎመ ኣብ 2019 ኣወዳድባ ብምምሕያሽ ብዝተኻየደ ሓበራዊ ጻዕሪ ቁጥሪ ናይተን ከም ዝመርሖ ከባቢያዊ ጽሬት ብምልኣስ ዝተግበረ ዓድታት ናብ 274 ክብ ከም ዝበለ ብምሕባር ኣብ 2020 እተን ዝተረፋ ዓድታት ከተኣታትዎ ምእንቲ ክሳብ ዓድታት ዝወርዳ ናይ ትግባርን ምክትታልን ኮሚቴታት ብምቋም ይስራሓሉ ከም ዘሎ ሓቢሮም ከም ዝመርሖ ከባቢያዊ ጽሬት መሰረት ስትራቴጂ መረባ ጥዕና ስለ ዝኾነ ልዑል ጠመተ ይዝወሃቦ ዝበለ ኣብ ሚኒስትሪ ጥዕና ሓላፊ ጨንፈር ከባቢያዊ ጥዕና ዶክተር ዞሚ ኣሎም ድማ ኣብ ዞባ ጋሽ ባርካ ዝካየድ ዘሎ ጻዕሪ ነቲ መደብ ንምዕዋት ንዘሎ ቁርብነት ዘነጽር ስለ ዝኾነ ደገፍ ሚኒስትሪ ጥዕና ከም ዘይፍለዮ ኣረጋጊጾም ኣብቲ ርክብ ዝተሳተፉ ኣመሓደርቲ ንኡስ ዞባታት ብወገኖም እቲ መደብ ኣብ ዝተወጠነሉ ግዜ ንኽዛዘም ዝከኣሎም ኩሉ ክገብሩ ምዃኖም ገሊጾም ኣብ ንኡስ ዞባ ፎረም ምምሕዳር ከባቢ ለዝተኸፍተት ሓዳስ መደበር ጥዕና ኣብ ምውሓስ ጥዕና ዜጋታት ብሓፈሻ ኣብ ክንክን ነፍሰ ጾራትን ምብራኽ ንቃሓት ነበርትን ከዓ ብፍላይ ዓብዪ ኣስተዋፅኦ ትገብር ከም ዘላ ተገልገልቲ ገሊጾም ንሳቶም ኣብ ሓበሬቶም ኣብ ፋሕ ዝበለ ዓድታት ዝነብሩ ኣብ ርእሲ ምዃኖም ኣብ ከባቢኦም ትካል ጥዕና ብዘይ ምንባራ ሕሙማት ብሓፈሻ ነፍሰ ጾራት ድማ ብቐንዱ ኣገልግሎት ጥዕና ንኽረኽባ ክሳብ ዓዲ ቀይሕን ፎሮን ብእግርን መጽዓኛን ክጓዓዙ ከም ዝጸንሑ ከም ውጽኢቱ ከዓ ሞት ናጽላታትን ኣዴታትን የጋጥም ከም ዝነበረ ብምዝካር ምኽፋት ናይታ መደበር ጥዕና ነዚ ጠገማት እዚ ከም ዘቃለሎ ኣብሪሆም ብዝግበረሎም ሞያዊ ጎስጓሳትን ኣስተምህሮታትን እውን ኣፍልጦም ኣብ ዘመናዊ ሕክምና እናበረኸ ይመጽእ ከም ዘሎ ዝጠቓስቶም ወሃብቲ ርእይቶ ኣብ መጻኢ እታ መደበር ዘለዋ ሕፅረታት ከም ዝማልኣላ ጽኑዕ እምነቶም ገሊጾም ሓላፊ እታ መደበር ጥዕና ተሓጋጋዝ ነርስ ጃብር ዓብደላ ብግዲኡ እታ መደበር ንነበርቲ ምምሕዳራት ከባቢ ኣይሮማለ ማልካ ደናሎን ሩባ ሓዳ
ምድራስን አገልግሎት ከምትህብ ምሕባር ጎንጎንቲ ዝህብዎ አገልግሎት እናተንቀሳቀሱ ኣብ ሓለዋ አካባቢያዊ ጽሬት ምክልኻል ተመሓላለፍትን ዘይተመሓላለፍትን ሕማማት ምክታእ ጎታእቲ ልምድታትን ካልእን ዘተኮረ ኣስተምህሮታት ከም ዝህቡ ሓቢሮም ቀንዲ ዕላማ ምኽፋት እታ መደበር ጥዕና ፋሒሉ ዝነብር ህዝቢ ኣብ ማእከላይ ቦታ አገልግሎት ከም ዝረክብ ንምግባር ምዃኑ ብምግላጽ ድማ ንምስፋሓ መደብ ተታሒዙ ይስራሓሉ ከም ዘሎ ኣፍሊጦም መደበር ጥዕና ኦምለ ኣብ 13 ዓድታት ንዝነብራ ልዕሊ 1600 ስድራ ቤታት አገልግሎት ትህብ ንሓረስቶት ንእዘባ ቁርደት ኣብ ምፍራይ ኣሕምልቲ በሓፈሻ ኣብ ምፍራይ ኮሚደረ ድማ ብፍላይ ዘተኮረ ግብራዊ ስልጠና ተዋሂቦም እቲ ስልጠና ኣብ ኣገባባት ምፍላስ ክኽተልዎ ኣብ ዝግብኦ መስራሓትን ኣብ ኣጠቃቅማ ፀረ ባልዕ መድሃኒት ክግበሩ ኣብ ዘለዎም ጥንቃቐታትን ዘተኮረ እዩ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ክኢላ ልምዓት ዘርኢ መንእሰይ ዜናዊ ተስፋ ብርሃን ብዝሃቦ ሓበሬታ ቀንዲ ዕላማ ናይቲ መደብ ሓረስቶት ንዘጥርይዎ ተመክሮ ብስነ ፍልጠታዊ ኣገባብ ብምድራዕ ዝያዳ ኣፍሬትን ተረባሕትን ንምግባሮም ምዃኑ ገሊፆም እቲ ብሞያውያን ዝተዋህበ ስልጠና ክሳብ ወቅቲ ምሕፋስ ምህርቲ ኣሕምልቲ ዝቐፅል ብምዃኑ ሓረስቶት ካብ ምፍላስ ክሳብ ምእካብን ምዝርጋሕን ፍርያቶም ብዛዕባ ዘሎ መድረኻት ሓጋዚ ሓበሬታ ክቐስሙ ከም ዝሓገዞም ዝሓበረ መንእሰይ ዜናዊ ኣብ ኣገባብ ኣፈላልሳን ኣጠቃቅማ መድሃኒት ዝጸንሑ ጉግያት ልምድታት ንምእራሙን ልዑል ግደ ከም ዘለዎ ሓቢሮም ሓላፊ ቤት ጽሕፈት ሕርሻ ንኡስ ዞባ ቁርደት ኣቶ ቴድሮስ ገብረማርያም ብወገኑ እቲ ንኡስ ዞባ ካብቶም ልምዓት ኮሚደረ ብሰፊሕ ዝካየደሎም ከባቢታት ብምዃኑ እቲ ንሓረስቶት ዘማእከለ ስልጠና ዝጸንሑ ጉድለታት ብምእራም ምህርቲ ንምክዕባት ሓጋዚ ከም ዝኾነ ኣብሪሆም ሓረስቶት ድማ እቲ ስልጠና ንናይ ነዊሕ ዓመታት ተመክሮ ምስ ዘመናዊ ስነ ፍልጠታዊ ኣገባብ ኣሳንዮም ብቕዓት ዘለዎ ካብ ብከላን ሕማም ነፃ ዝኾነ ፍርያት ኮሚደረ ናብ ዕዳጋ ከቕርቡን እቶታውነቶም ከኻዕብቱን ከም ዝሕግዞም ብምሕባር ንግብራውነቱ ከም ዝሰርሑ ኣረጋጊጾም ክብራት ተዓዘብትና ድሕሪ ዝሓፃር መሰጋገሪት ኣህግራዊ ዜናታት ሒዘ ክምለሰኩም የምክትታልኩም ክትቅጽሉ ደጊመ ብኽብሪ ዕድም ካብ ዜናታት ወፃኢ ለብዒ ሕማም ቫይረስ ኮሮና ዘሻቀሎ መንግስቲ ኢጣልያ ንመላእ ሰሜናዊ ክፋል ሃገሩ ኣብ ትሕቲ ጉድድ ውሸባ ኣትይዎም እቲ መንግስቲ ነዚ ህፁፅ ስጉምቲ ዝወሰደ ኣብታ ሃገር በቲ ሕማም ናይ ዝሞቱ ሰባት ቁጥሪ ናብ ልዕሊ 230 ድሕሪ ምብፅሕ እዩ እዚ ሎሚ 8 መጋቢት ዝተወስደ ስጉምቲ ነበርቲ ሚላኖን ካልኦት ከተማታትን ዝኾኑ ልዕሊ 16 ሚልዮን ሰባት ናብ ካልእ ከባቢታት ከይንቀሳቐሱ ካብ ካልእ ከባቢታት ታ ሃገር ድማ ናብቲ ዞባ ከይገሹ ዝኸልክል እዩ ብዘይካዚ ኣብቲ ከባቢ ዝርከቡ ባህላዊ ማእከላት ሲነማታትን ካልኦት ትካላት ወሃብቲ ኣገልግሎትን ክዕፀው ተወሲንሎም ኣብዚ ክሳብ መጀመርያ ወርሒ ሕዳር ከም ዝጸንዕ ዝተገልጸ ሰፊሕ ውሸባ ብኣገዳሲ ስራሕ ዝንቀሳቐሱ ሰባት እንተዘይኮይኖም ንኻልኦት ወገናት ፈጺሙ ክልክል ምዃኑ ተገሊጹሎም ኢጣልያ ንቻይና ተኸቲላ ንሰፊሕ ክፋል ግዝኣታ ኣብ ትሕቲ ሙሉእ ውሸባ ዘእተወት ካልእቲ ሃገር ኮይናላ ቻይና ሕማም ኮሮና ፈለማ ንዝተረኣየሉን ልዕሊ 60 ሚልዮን ነበርቲ ዘለውዎን ኣውራጫ ሁበይ ኣብ ሙሉእ ውሸባ ከም ዘእተወቶ ይግለጽ ብመሰረት ጸብጻባ ጥዕና በቲ ኣብ ቻይና ጀመረን ኣብዚ እዋን እዚ ናብ 95 ሃገራት ሊሒሙ ዘሎን ሕማም ናይ ዝተለኽፉ ሰባት ቁጥሪ ኣስታት 100,000 ክበጽሕ እንከሎ ኣስታት 3,500 ከም ዝሞቱ ተፈሊጡ ሎሚ 8 መጋቢት ንላዕለወ ሰበስልጣን መንግስቲ ኣፍጋኒስታን ዕላማ ዝገበረ መጥቃዕቲ ኣብ ከተማ ካቡል ተኻይዱ በቲ መጥቃዕቲ ሓደ በዓል ስልጣን ዝርከቦም ብውሕዱ 3 ሰባት ከም ዝተቐትሉን ሓያሎ ከም ዝቆሰሉን ካብቲ ከባቢ ዝተፈነወ ዜና ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ እንተኾነ ግና መጥቃዕትታቱ ኣብ ልዕሊ መንግስቲ ኣፍጋኒስታን ከም ዝሓየል ክገልጽ ዝጸንሐ ጉጅለ ጣሊባን ክኸውን ከም ዝኽእል ግምታት ኣሎ እቲ ዕጡቕ ጉጅለ ዝሓለፈ ቀረባ መዓልታት ኣብ 13 ወተሃደራዊ ማዕስከራት ኣፍጋኒስታን መጥቃዕቲ ከም ዘካየደ ይዝከር ብ8 መጋቢት ኣብ ከተማ ካቡል ብዝተኻየደን ሽበራዊ ጉጅለ ዳዕሽ ሓላፍነት ዝወሰደሉን ተመሳሳሊ መጥቃዕቲ ብውሕዱ 27 ሰባት ከም ዝተቐትሉ ኣይርስዓን ብሰንኪቲ ተደጋጋሚ መጥቃዕትታት ጸጥታ ኣፍጋኒስታን ብሓፈሻ ናይ ከተማ ካቡል ድማ ብፍላይ መሊሱ ከም ዘንቆልቆለ ምስቲ ከባቢ ቅርበት ዘለዎም ወገናት ይገልጹ ዝሓለፈ ቀረባ መዓልታት ኣብ መንጎ ኣሜሪካን ጣሊባን ናይ ሰላም ስምምዕ እኳ እንተተፈረመ ነዊሕ ከይጸንሐ ከም ዝተጣዕሰ ይሕበር
تمالي شوعة مجابيت أب منغو سراويت ديمقراطية ريبابليك كونغون عطوات وجناتن حيال عتقاو قجت كم استولعي قال حلوم بتي اب مبرأ شنغتا هاجر اب تركب اوراجا كيبو استولع قجت كاب كلت يوم وجنات بوحر 10 شومنت كم استقتلوا ازت سرايت كونغو حبيروم تقجت وتهدراو ديمقراطية ريبابليك كونغو اب لعلتهم عتقا دحر الزكاير وسريحت كم سعبه زحبرو صبصابات زاغيت قطروم زي تنطر سبات كم زقسلو ارديوم سراويت كونغو كاب ورحي حداك تشعن 10 شعتن اب مبرأ شنغتا هاجر سفيح سريحت ككايد مصنحو يفلد خبابي بحفشة أو رجع كيبو دما بفلاي ترجع معد أو جت كم زرعيلو كم صعبين الدما تأتاو كنتاتو إن نقول قلا كم زمته نايك أربعة عزبتي يتصوم ناي مودعتا زينا أمريكا بزعبا زوبا اللي بستبصح سممع مقراص توكسي ببايتو تصتا حبرات هاجرات كيتصدق تقايماتهم اتي اب مونغو روسيان تركن استبصح سممع اهجراو تقبلنت كوهابو غنا غزيو كم زي اخله بمغلاصيا امريكا تقاوم زلام اب تغبراونت ناي تسممع قابات كم زلون زغلصا بريطانيان جرمنن مس امريكا زوغنا كم زمسلا تعذبتي يلصوم روسيان تركن اب سراويت اوراجا اللي زكيات زلو وغن مهدا قراص توسخ جبر بشودش مغابيت كم استسمعان بقطع تغبراوي كم زخونني فلط دحرت السممع كنتات زوبا اللي بتزامادي هاديو كم زلو ناي قربا تعذبتي يحبروم روسيان تركن اتسممع كنتات زوبا اللي بطراي زي كونه قلولا سوريا اب مهداون اوتاو ترا كم زهلويم زغليصوم يكون امبر اب سوريا متاتاو زغبرا زلوا هاجرات ناي جيوبوليتيكاو ربحاتات فللي سلازلوان قصالنت ناي تسممع اب حدغا كاتو كم زخلنت كنتات بقربا زكتاترو تنتنتي يحبروم قداماو متأتتاو قند تنقي نايز سلماو معلبسي إنو زلق قلولا مخانو يزدقس كبرات تعذبتنا نسعى السرالة وزيناتاتو شتها قرنوت أنا بسزازي ملون نسلم كتتالكم نمسجن بروكليتي